ሕግታት አቶሚክ ሃቢትስ ከመይ ጌርና ብንእሽቶ ለውጢ ዓብዪ ዓወት ነምጽእ። ሰላም ከመይ ትኾኑ ክቡራት ተዓዘብቲ ሜጋ ቲዩብ፣ ሎሚ ንኹልና ዘገድስ ሓደ ዓብዪ ምስጢር ሒዘልኩም መጽእ ኣለኹ። ኩልና ህይወትና ክንቀይር ንደሊ ኢና፣ ጸጋታትና እውን እንተኾነ ክንወስኽ ንደሊ ኢና። ንኣብነት ስፖርት ክንሰርሕ፣ ሓድሽ ቋንቋ ክንመሃር ወይ ድማ ሕማቅ ልምድታትና ክነቋርጽ ንህንጠእ። እንተኾነ ግን መብዛሕትእና ንጅምር እሞ ድሕሪ ሰሙን ተስፋ ንቆርጽ። ስለምንታይ? ምክንያቱ ለውጢ ክበሃል ከሎ ዓቢ ነገር ጥራይ ስለንጸብእ እዩ። ሎሚ ግን ነተረኣየኹም ዝቕይር ብሉጽ መጽሓፍ አቶሚክ ሃቢትስ ዝብል ዘርእስታ ብጄምስ ክሊር ዝተጻሕፈት ብዝርዝር ክንርአ ኢና። እዚ ቪድዮ እዚ ንእሽቶ ለውጢ ከመይ ጌራ ዓብዪ ውጽኢት ከም እተምጽእ ዘርኢ ሙሉእ መምርሒ እዩ። ክሳብ መወዳእታ ምስ ተኸታተልኩም ድማ ናይ ብሓቂ ህይወትኩም ክትቀይሩ ኢኹም። ቀዳማይ እቲ ናይ ሓደ ሚእታዊ ለውጢ ምስጢር። ደራሲ ጄምስ ክሊር ከምዚ ይብል፣ ዓብዪ ለውጢ ንምምጻእ ዓብዪ ስጉምቲ ኣየድልየካን እዩ። መብዛሕትእና ብሓንሳብ ሚእታዊ ክንቅየር ኢና ንደሊ። እዚ ግን ንኣእምሮና የሰንብዶ እዩ። እቲ ምስጢር ግን መዓልታዊ ሓደ ሚእታዊ ጥራይ መምሕያሽ እዩ። ንኣብነት ዝኣክል መጽሓፍ ኣብ ምንባብ ለውጢ ክተምጽእ እንድሕር ደኣ ደሊኻ ሎሚ ሓንቲ ገጽ ጥራይ አንብብ። እዚ ልምዲ እዚ ድማ ኣብ መዓልታዊ ህይወትካ ብዘይምቁራጽ ቀጽለሉ። ለውጢ ድማ ድሕሪ ሒደት ኣዋርሕ ተዓዘቦ። እቲ ለውጢ ኣዝዩ ዘገርም ከም ዝኸውን ከተስተብህል ኢኻ። ብኻልእ መዳይ ድማ ብስፖርት ዓርስኻ ክታነጽ ጥዕናኻ ክትሕሉ እንተደሊኻ እውን ሎሚ ሓንቲ ፑሽኣፕ ወይ ከዓ 5 ፑሽኣፕ ጥራይ ስራሕ። ኣብ ሒደት ኣዋርሕ ድማ ንባዕልኻ ኣብ ዓብዪ ዝበሃል ብርኪ ከም እትረኽቦ ኣይትጠራጠር። ከምኡ ድማ ሎሚ ሓንቲ ቃል ሓድሽ ቋንቋ ጥራይ ተምሃር። ብተመሳሳሊ ድማ እቲ ለውጢ ተዓዘብ። እቲ ሒሳብ መዓልታዊ ሓደ ሚእታዊ ጥራይ እንተመሓይሽካ ኣብ መወዳእታ ዓመት 365 መዓልትታት ካብቲ ዝነበርካዮ ብ37 እጽፊ ዝበለጽካ ሰብ ክትኸውን ኢኻ። እዚ ድርብ ወለድ ወይ ከዓ ኮምፓውንድ ኢንተረስት ይበሃል። ሰባት እቲ ዝለዓለ ዓወት ጥራይ እዮም ዝርእዩ፣ እተን ኣናእሽቱ ጻራታት ግን ክርእዩ ኣይፍትኑን እዮም። ብኻልኣይ ብርኪ እንዕዘቦ ድማ ፕሌቲ ኦፍ ላተንት ፖቴንሻል እዩ ዝብል። ክቡራት ተኸታተልቲ፣ ስለምንታይ ኢና ቶሎ ተስፋ ንቆርጽ ይመስለኩም? ምክንያቱ ውጽኢቱ ብኡ ንብኡ ስለ ዘይንርኢ እዩ። ሓደ ናይ በረድ ባሎ ወይ ከዓ ኣይስ ኪዩብ ኣብ ሓደ ዝሑል ክፍሊ ኣሎ ንበል። እቲ ሙቐቱ ድማ ካብ -5 ዲግሪ ሴንቲግሬድ ናብ -4 ዲግሪ ሴንቲግሬድ ይውስኽ። ቀፂሉ ድማ ካብ -3 ዲግሪ ሴንቲግሬድ ናብ -2 ዲግሪ ሴንቲግሬድ ይቕጽል። ቀፂሉ ድማ ካብ -2 ዲግሪ ሴንቲግሬድ ናብ -1 ዲግሪ ሴንቲግሬድ ይውስኽ። እንተኾነ ኣብዚ ግዜ እዚ ኮይና እቲ በረድ ክንዕዘቦ ከለና ገና ደረቕ ወይ ከዓ ኣብ ሶሊድ ስቴት እዩ ዝርከብ። ማለት እውን እቲ በረድ ገና ይቐለጠን። ሰብ ክሪኦ ከሎ ለውጢ የለን ይብል ይኸውን። 0 ዲግሪ ምስ በጽሐ ግን እቲ በረድ ብሓንሳብ ክመክሕ ይጅምር። እዚ ማለት እቲ ዝሓለፈ ጻዕሪ ኩሉ ኣይባኸነን ማለት እዩ። ክእከብ ጥራይ እዩ ጸኒሑ። ስለዚ ሎሚ ለውጢ ስለ ዘይረኣኻ ተስፋ ክትቆርጽ ኣይግባእካን። ሳልሳይ መንነትካ ቀይር። እቲ ዝዓበየ ስሕተት ኣብ ሽቶ ወይ ከዓ ኣብ ጎል ጥራይ ምትኳር እዩ። ንኣብነት ሓደ ሰብ ኣብ መጽሓፍ ምንባብ ዘለዎ ሽቶን መንነትን ንርአ። ሓደ ሰብ መጽሓፍ ምንባብ ከም ሽቶ ዝርእዮ እንድሕር ደኣ ኮይኑ ንነብሱ ክብላ ዝኽእል መጽሓፍ ክንብብ እደሊ እዩ ዝኸውን። ብኻሊእ መንገዲ ድማ እዚ ሰብ እዚ መንነቱ እንተቐይሩን ነብሱ ክብላ ዝኽእል ኣነ ኣንባቢ እዩ ዝኸውን። ክቡራት ተኸታተልትና፣ ኣብዚ ልቢ ኢልኩም ኣስተብህሉ። መንነትካ እንተቐይርካ እቲ ለምዲ ቀሊል እዩ ዝኸውን። ሓደ ሰብ ሽጋራ ክሓድግ እናፈተነ ከሎ ካልእ ሰብ መጺኡ እንካ ሽጋራ እንተይልዎ ኣይፋለይን ክሓድግ እናፈተንኩ እየ እንተይሉ ገና ሽጋራ ሰታይ ምዃኑ ይኣምን ኣሎ ማለት እዩ። ኮይኑ ግን ኣነ ሽጋራ ኣይሰትን እየ እንተይሉ ግን መንነቱ ቀይሩ ኣሎ ማለት እዩ። ንነፍስና እስኪ ንሕተት፣ እቲ ኣነ ክኾነ ዝደሊ ዕዉት ሰብ ሎሚ እንታይ መገበረ? ራብዓይ 4 ሕግታት ናይ ለውጢ። ቀዳማይ ግልጽ ግበሮ ወይ ከዓ ሜክ ኢት ኦብቪየስ። ኣእምሮና ንዝረኣዩ ነገር እዩ ዝስዕብ። ስፖርት ክትሰርሕ እንተደሊኻ ናይ ስፖርት ጫማኻ ለይቲ ኣብ ጥቓ ዓራትካ ኣቕምጦ። ልምዲ ምድራብ ተጠቐም። እዚ ማለት ድሕሪ ቀዋሚ ልምዲ ሓድሽ ልምዲ ኣስዕብ ማለት እዩ። ንኣብነት ድሕሪ ቡን ምስታየ ን2 ደቂቕ መጽሓፍ ከንብብ እየ ብዝብል ማለት እዩ። ካልኣይ ማራኺ ገበሮ ወይ ከዓ ሜክ ኢት ኣትራክቲቭ። ክትገብሮ ዘለካ ነገር ምስቲ እትፈትዎ ነገር ኣዛምዶ። ንኣብነት ኣብ ብሽክሌታ ጅም ኮይኑ ጥራይ እቲ ዝፈትዎ ፊልም ዝርኢ ክትብል ትኽእል።
ሳሳይ ቀሊል ገበሮ ወይ ከዓ make it easy ናይ 2 ደቂቕ ሕጊ ተጠቐም ዝኾነ ሓድሽ ልምዲ ካብ 2 ደቂቕ ንላዕሊ ክወስድ የብሉን እቲ ቀንዲ ነገር ምጅማር እዩ ጅም ምኻድ እንተኾይኑ ጅም በፅሕኻ ዝኾነ ዓይነት ምንቅስቓስ ከይገበርካ ምምላስ ጥራይ ገበሮ ሓንሳብ ምስ ጀመርካዮ ግን ምቕፃሉ ኣዝዩ ቀሊል እዩ رابعاي زعجب جبره ويخام make it satisfying حدا صبو ነገር ምስ ገበርካ ንዓርስኻ ንሽቶ ህያብ ሃባ ኣብ ካላንደር ኻ ኤክስ ምልክት ገበር እቲ ሰንሰለት ከይብተኽ ምጥንቃቕን ባዕሉ ዓብይ ዕግበት ይዝህበካ ህይወትና ውፅኢት ናይቶም መዓልታዊ እንገብሮ ኣናእሽቱ ስጉምትታት እያ ሎሚ ሓንቲ ንእሽቶ ፅቡቕ ልምዲ ክትጀምሩ እላበወኩም እዚ ቪድዮ እዚ ተማሂርኩምሉ እንትኾንኩም ላይክ ምግባር ኣይትረስዑ ኣብ ቀፃሊ እውን ከምዚኦም ዓይነት ናይ ዓርሰ መምዕባል ቪድዮታት ንምርካብ ሳብስክራይብ ላይክ ሼር ምግባር ድማ ኣይትረስዑ ንኣኻትኩም ዝሓግዘኩም ሓደ ፅቡቕ ልምዲ እንተሃልዩ ድማ ኣብ ኮሜንት ጻሕፉለይ ሰሰናይ ንኣኹም ኣብ ዝቕፅል ቪድዮ ይረኸበና ሰላም